كما يمسيكم خبركم تخطاتلتي ان لومي حامس اسرا مغابيت ساعه 9 مشست دالو زينا وشتن وطان حيزنا لكم قريبنا لنا كتكاتاتلنا بخبر زعدم بيتروس منغس ارست زينا مبل 37 عامت مدمساس نادو زن محرار كتما فعابتن بخبز بلد دمقات تذكيرون قابل هاجراو موكس هوسبيتال برهان عيني مطبعة حابلان جلاكومان يكايدالو قابل نوزوبات سنة تساتفنت بتكالات قدمة تمرتي حبيت عمزجيبون መንግስት ናይጄሪያ በጸጋታት ነዳዲ ሀብታማ ብዙሆነ ከባቢታት ሀገሩ ሁጹጽ ናይ ዋን ሓደጋ ድንጋጋ አዊጁ ፖላንድ ምስ ሩሲያን ቤላሩስን ዘራኽባ ዶብ ጸረ ሰብ ነቶክቲ ተሓጽሮ ምዃና አፍሊጣ ኤውሮፓዊ ሕብረት ኣብ ልዕሊ መርበብ ሓበሬታ ጉግል መቕጻዕቲ ክብይን ከም ዝኽእል አሚቱ مبال 37 عامت مدمساس نادو እዝን محرار ከተማ فعبتن ب19 መጋቢት بخبز بلد ድምቀት ተዘኪሩ እቲ ብሰልፊ ተማሃሮን ሰራዊትን ዝተሰነየ ናይ ዝኽሪ መደብ ጉጅለ ባህሊ አልጌን ናይ ክፍለ ሰራዊት 31 ብዘቕረበቶ ባህላውን ስነ ጥበባውን መሰናዶታት ደሚቁ ነይሩ አማሕዳር ኑዘባ فعبت አቶ አህመድ መሐመድ ኑር ረጀብ ኣብ ዘስምዑ ቃል ቅድሚ 37 ዓመታት ዝተኻየደ ስርሒት ምድምሳስ ናደው ኣብ ታሪኽ ሰውራና ነጥበ መቐይሮ ዝኾነ ዓብይ ወተሃደራውን ዲፕሎማሲያውን عواتات زتوغانا صفنالون نحارنت ملا هاجر باب زرحاون كم زخونه ገሊጹ አቶ አህመድ አስዒቡ ናይ ሎም ዓመት ጽምብል ዝኽሪ ኣብ ፍሊዝ በለ ታሪኻዊ ምዕራፍ ይካየድ ስለዘሎ ከም ዜጋታት መድረኽ ዝሓቶ ንምምላእ ከም ወትሩ ድልዋት ክንከውን ከም ዝግባእ ኣስሚሩሉ ኣማሓዳሪ ከተማ ፍዓበት አቶ መሐሙድ ሼኽ ሓመድ ቦገኑ እቲ ናይ ዝኽሪ መደብ ኪኖቲ ድግስ ዝኸይድ ረዚን መልእኽቲ ከም ዘሎ ብምጥቃስ ባይታ ምስግጋር ታሪኽ ስለዝኾነ ብዕቱብ ክስራሓሉ ኣዘኻኺሩ ህዝባዊ ሰራዊት ሓርነት ኤርትራ ካብ 17 ክሳብ 19 መጋቢት 1988 ብዘካየዶ በርቃዊ መጥቃዕቲ ነቲ መግዛእታዊ ስርዓት ደርግ ዝምካሓሉ ዝነበረ ልዕሊ 20,000 ሰራዊት ዝነበሮ ናደው እዝ ካብቲ ን10 ዓመታት ዝዓረደሉ ግንባር ናቕፋ ከም ዝደምሰሶ ዝዝከር እዩ ኣብ ሃገራዊ መወከስ ሆስፒታል ብርሃን ዓይኒ ካብ መላ ሃገር ንዝመፁ ዜጋታት ብነፃ መጥባሕቲ ሓበላን ግላኮማን ይካየዳሎ ብዛዕባ እዚ ንሰሙን ዝቐፅል መደብ ወኪል ኢሪና ዳንኤል ወልዱ ብመልክዕ ፀብፃብ ዘዳለዎ ትሕዝቶ ኣሎ ገረ መስቀል ገረስጌር ከቕርቦ እዩ ኣብ ሃገራዊ መወከስ ሆስፒታል ብርሃን ዓይኒ ብምትሕብባር ኤርትራውያንን ኣብ ካሊፎርኒያ ሕብረት መንግስታት ኣሜሪካ ዝመደበሩ ኪር ብላይንድነስ ዝተሰምየ ጉጅለ ሓኻይም መጥባሕቲ ሓበል ዓይንን ግላኮማን ይካየዳሎ ኣብዚ ካብ 17 ክሳብ 23 መጋቢት ዝካየድ ዘሎ መደብ ዛጊት ንልዕሊ 300 ሕሙማት ናይ ሓበላ ንልዕሊ 10 ሕሙማት ድማ ናይ ግላኮማ መጥባሕቲ ተኻይድሎ ንጉጅለ ሓኻይም ኪር ብላይንድነስ ጠርኒፉ ዝመፀ ኣባል ቦርድ ዳይሬክተራት ዶክተር መንግስ ባይሩ እቲ መጥባሕቲ ኣካልን መቐፀልታን ናይቲ እናተመላለሱ ዘካይድዎ ናይ መጥባሕትን ስልጠናን መደባት ምዃኑ ብምጥቃስ ጎኒ ጎንቲ ኣገልግሎት መጥባሕቲ ንኤርትራውያን ሓኻይም የሰልጥኑን ተመክሮ የካፍሉን ከም ዘለዉ ገሊጹ ኣክንዲ መመፂና ኣብ ክልተ ዓመት ድዩ ኣብ ዓመት ዲ ገለ ምምፃእ ዳርጋ ወርሒ ኤክስፐርት ክንሰድድ ፀኒሕና ሕጂ ምሳሌ ብዚኣ ሙሽ ናይ ሎሚ ናይ ዛሶምን እዚ ኣብ ዛዕባ ግላውኮማ እዩ እዚ ጋሻ መፂ ዘሎ ናይ ግላውኮማ ኤክስፐርት እዩ ጠባሓዩ ጠባሓሎ ኣብ ርእሲኡ ግን ይምህርካ ኣሎ ንሱ ይተቐንዲ ነተክረሉ ዘለና 100 ንምሳሌ ሕጂ ጎስጓስ ዝግበር ዘሎ ብኤርትራውያን ዝግበር እትናትና ድላይነት ናብቲ ኣቑሑት ናብቲ ፍሊድ በለ ቴክኖሎጂ ገለ ትራንስፈር ምግባር ተዘይ ኮይኑ እምበር ናይ ሓበላ ሕጂ ናትና ሓንቲ ትርጉም የብሉን ንሓበላ ኢልናስ ኣይንመፅን ኢና ኩሉ ሒዞም እዮም ሕጂ እሱታት ክንቅፅሎ ኢና ኣብ ርእሲኡ ከዓ ኣብ ናይ ግላውኮማስ ብፍላይ ኣብ ናይ ቆልዑት ጀሚርካ ድሓርካ ኣብ ናይ ዓበይቲ ኣብዚ ተዳ ጌርካሲ ነዚኦም ናትና ከዓ እንተዳ ምሂርካ ንደገ ምውፃእ ገለ መለ የድልን ደገ ወፂኻስ 50 60 $70,000 كتطفئ نمنتاي ابزيا تناي $70,000
أبزي أمتخا جن نخندي هزبي خات شفنا الكامالتي محبرهم قصر حمامات حبلا أمنكاي تكنولوجي أمسجارن ناي مساحات حكمنا حجز أمجبارن كم زنا تفزتقسه دكتور منجس أبتناي سلطنا مدب شمنته ناي دحر من رقا إرتراويان تمهارو حقايم يساسفو كم زلو أبريهم أبزي مطبحتن سلطنان زتقالل مدب زساتفو زلو إرتراويان حقايم بوغنام السلطنا نتي بكلس حساب سفلت وزنبرو بجبراو سلطنا كدرعو كم زحجزهم قليصام إذا مطبحتي بجا كانت يم حمات تهبنا مالت درخبو أقولقلوت نعنا بدن تمرتن كاتاتل زلناون أفلوتونا معباي كإلاتات سب سبيشاليتي ماتيم نعنا نخمهرونا كرئيناتي كل عينت أبزع عد زي جبر عينت متبحث سلازي حجز نعنا ونعب السواد أوزلو عينت بروجرامي كل تناجريز كاير زلو حدث ناي كلاكوما نبلو ويكاد أطني عيني موسخ إذا حد قاشة متينا زلو دكتور توم تايري سكرين نجبر مسؤول مالت حمات نرلنا متبحثي مسؤول مهارة لنا كال أي زجبر زلو هاني ناي كاتراكت كامبين ويكان حبلا متبحثي زجبر زلو أو خانة كم تمهارو نجبرت إحنا نجرس لزخنا أنا وخانة حجز مالتي ميديكال دايركتور هوسبيتال برهان عيني دكتور كحساي فسهات عندما اتمدب زبزحه بمنسيات إرتراويان حخايم يكاد من الله كابتن إذا حلف عمتات فلوينات كم زلو بمحبر أب مساي عقمي إرتراويان حخايم من المبرخ أب سلطنات سريطم كم سرحو أرديو تي حدا تي كاتراكتيو سوب نهنا أبالات نهنا جوجله زجبر زلو وفري مدهاني ديو غير قال مسار حدا نقرات يبومنا إذا عقل سبقن بمولو نهنا إذا قال إيتي نايجلاكوما حدا كيلا بمقدم زمت أن له أمريكاوي نسو زقربنا له حمومات نعونا رأيه يمرمر له يتأبح له أستمره خان حكايمنا يهبلنا له ስለዚህ እዛ ሰሞን ዚያስ ድርብ ስራህ ያኔራ በተሓዶ ግን ናይ ካታራክት ወፍሪዩ በተሓዶ ግን ናይ ግላኮማ እዚ ክኢላ ስለዚህ መፀ ንክንጥቀመሉ ተባሂሉ ንተወፋይነትን ድሌትን ኤርትራውያን ሓኻይም ዘመጎሰ ክኢላ መጥባሕቲ ግላኮማ ዶክተር ቶማስ ታየሪ እቲ ዝካየድ ዘሎ መጥባሕትን ስልጠናን ነቲ ኣብ መጻኢ ብዓቕሚ ኤርትራውያን ሓኻይም ክካየድ ዝሕለን መጥባሕቲ ግላኮማ ዓብዪ መንጠር ባይታ ከም ዝኸውን ጽኑዕ እምነቱ ገሊጹ ኣብ ኑዘባ ተሰነይ ተሳታፈነት ህጻናት ኣብ ቅድመ ትምህርቲ ዕብየት ከም ዘርአየ ሓላፊት ምክትል ብቕዓት መዋዕለ ህጻናት ኣብቲ ኑዘባ መምህር ሰናይት ረዘነ ሓቢራ ኣገልግሎት ቅድመ ትምህርቲ ብደረጃ ኑዘባ ኣብ ዓመተ ትምህርቲ 2001-2002 ብድሩት ትሕተ ቅርጽን ዓቕሚ መምህራንን ከም ተበገሰ ብምግላጽ ኣብዚ እዋን እዚ ኣብ 10 መዋዕለ ህጻናት ኣስታት 1100 ተማሃሮ ከም ዘለዉ እዚ ድማ ካብ ናይ ዝሓለፈ ዓመት ብ18.6 ሚእታዊት ክብከም ዝብል ኣረድያ እተን መዋዕለ ህጻናት 6 ናይ መንግስቲ 4 ድማ ናይ ብሕቲ ምዃነን ብምጥቃስ ብመሰረት መምርሒታት ሚኒስትሪ ትምህርቲ ንጥፈታተን ከም ዘካይዳን ዝምስገን ኣበርክቶ ከም ዘለወንን ኣረድያ ኣገልግሎት ቅድመ ትምህርቲ ኣብ ምድላው ብቑዕ ህጻን ንመባእታ ምብራኽ ርእሰ ተኣማንነት ህጻናት ከምኡን ምምዕባል ኣካላውን ኣእምራውን ብቕዓት ህጻን ልዑል ኣስተዋፅኦ ከም ዘለዎ ብምብራኽ ወለዲ ነዚ ዕላማ እዚ ንምውቃዕ ተሳትፎኦም ከሕይሉ ኣዘኻኺራ ርዕሰ መምህር መዋዕለ ህጻናት ተርሙማ መምህር ኤልሳ አንጎሶምን ርዕሰ መምህር መዋዕለ ህጻናት ፍረ ሰላም መምህር ተቃ ከሰተን ብወገነን ኣብዚ እዋን እዚ መረዳእታ ሕብረተሰብ ኣብ ኣገዳስነት ቅድመ ትምህርቲ ብምዕባዩ ተሳተፍነት ተማሃሮ ክብከም ዝበለ ብምግላጽ ወለዲ ምትሕብባሮም ከዛይዱ ኣተሓሳሲበን ጨንፈር ሓማደ ዞባ ዓንሰባ ምስ ናይ ስራሕ መሻርክቱ ብምትሕብባር ዓቕምታት ደቂ ኣንስትዮ ንምምዕባልን መነባብሮ ጽጉማት ደቂ ኣንስትዮ ንምምሕያሽን ዝተፈላለየ ስልጠናታት ይህብ ኣሎ ሓላፊት ማሕበራዊ ኣገልግሎትን ፕሮጀክትታትን ወይዘሮ ትርሓስን ራእዮን የኤሪና ኣብ ዝሃቦት ሓበሬታ ኣብ ከተማ ከረን 40 ደቂ ኣንስትዮ ብቅዲ ክዳንን ስፌት መኪናን ን20 ኣባላት ሓይልታት ምክልኻል ብቴክኖሎጂ ኮምፒዩተር ብነፃ ስልጠና ከም ዘለዋ ብምጥቃስ እቲ ዕላማ ብቑዕ ሞያ ዓጢቕን ምንጪ ቁጠባዊ ኣታዊታት ነፍሰንን ስድራ ቤተንን ንኸውሕሳ ዝሕግዝ ባይታ ምፍጣር ምዃን ገሊጻ ብተወሳኺ ኣብ ኑዘባ ዒላ በርዒድ 15 ደቂ ኣንስትዮ ብስፌት መኪና 35 ድማ ብምርባሕ ንህቢ ስልጠና ከምኡን ኣብ ሓመልማሎን ሃበሮን 100 ደቂ ኣንስትዮ ብስራሓት ላኻን ዕንቁን ንምስልጣን መደብ ከም ዘሎ ብሪሃ ወይዘሮ ትርሓስ ኣብ መወዳእታ ኣቐዲሙ ዝተወደበ ስልጠናታት ኣብ ምምሕያሽ መነባብሮ ደቂ ኣንስትዮ
ወታው አብርክቶ ከም ዝገበረ ብምጥቃስ እዘን ኣብ ምስልጣን ዝርከባ ደቂ ኣንስትዮውን ኣሰርተን ቀዳሞት ክስዕባ ተላብያ ሰልጠንቲ በወገነን ዝወሃብን ዘሎ ስልጣናታት ብዝግባእ ዛዚመን መናበብረአን ኣብ ምቕያር ከም ዝፅዕራ ኣረጋጊፀን ኣብ ነቕጣ ሓጋስ ኣብ ሃገራዊ መልቀቐ ፈተና ካልኣይ ደረጃ ዓመተ ትምህርቲ 2024-2025 ዝሳተፋ ዘለዋ ኣዴታት ድሌትን ተበግሶን እንተሎን ናብ ዕላማኻ ካብ ምብፃሕ ዝዓግት ከም ዘየለ ገሊፀን እሰን ብሰንኪ ሓዳርን ውላድን ባህላዊ ጸቕጢ ማሕበራዊ ሽግራት ራሕቂ ዓድታትን ካልእን ትምህርተን ከቋርፃ ተገዲደን ዝጸንሓ ኣዴታት ዳግማይ ትምህርተን ንምቕጻል ብዘለወን ድሌት ግቡእ ምድላዋት ብምግባር ኣብ ሃገራዊ ፈተና ክሳተፋ ከም ዝበቕዓ ኣብሪሄን እዘን ኣብ ነቕጣ ሓጋዝ ዝፍትና ዘለዋ ነፍሰ ጸራትን ስንክልና ዘለወንን ዝርከበን 27 ኣዴታት 20 ካብ ዞባ ዓንሰባ ንዞባ ሃበሮ እተን 7 ድማ ካብ ዞባ ጋሽባርካ ንዞባ መንሱራ ዝመጻየን ንሳተን ሚኒስትር ትምህርትን ዝፈጠረለን ዕድላትን ጸጋታትን ተጠቂመን ኣብዚ ደረጃ ምብፅሕን ንዕን ነጥበ መቐይሮ ንካልኦት ኣዴታት ድማ ኣርኣያን ተስፋን ከም ዝኾነ ሓቢረን ሱፐርቫይዘራትን ሓለፍቲ ትምህርትን ንዞባታት ሃበሮን መንሱራን ብወገኖም እተን ኣዴታት ንዝነበረን ተፅዕኖን ሽግራትን ተፃዊረን ማሃይምነት ብምጥፋእ ኣብዚ ደረጃ ዝምብፅሕን ኣብቲ ከባቢ ንፀንሐ ጉጉይ ርድኢት ኣብ ምእራም ቀሊል ከም ዘይኮነ ኣገንዚቦም ኣብ አንጎላ ሆላንድ አውስትራሊያ ሕብራት መንግስታት አሜሪካ ኢጣሊያ ኖርዌይ ስዑዲያን ግብፅን ዝነብሩ ኤርትራውያን ዝተፈላለዩ ንጥፈታት ህዝባዊ ዲፕሎማሲ ኣሰላሲሎም ከካቦቱ ዝበፅሐና ሓበሬታ ዳናይት ገብረ ህይወት ብመልክዕ ጸብጻብ ኣዋሃይዳቶላ ፍርቱና ዓንዶም ከተቕርበያ ሾመንተ መጋቢት ኣግዞ ደቂ ኣንስትዮ ንልምዓት ብዝብል ቴማ ኣብ አንጎላ ከተማታት ሉዋንዳ ሉላንጎ ካቢንዳ ዋምቦን ቤንጌላን ብድምቀት ክትበዓል ከላ ኣብ ሆላንድ ውን ኣብ ከተማታት ሮተርዳም ላይደን ዝወለልን ክሮኒንገንን ንተራን ኣበርክቶን ኤርትራዊት ጓል ኣንስተይቲ ኣብ ልምዓት ብዘንጸባርቕ መሰናድኦ ተዘኪራ ኣብ ሕብራት መንግስታት ኣሜሪካ ውን ኣብ ከተማታት ሴንት ፖል ሚኒሶታ ግራንድ ራፒድስ ሚቺጋን ኢንዲያናፖሊስ ኢንዲያና ከምኡውን ካይሮ ግብፂ ዝነብሩ ዜጋታት መብፅዖም ንዝበረኸ ልምዓት ብምሕዳስ ከም ዝጸንበልዋ ካብቲ ቦታ ዝበፅሐና ሓበሬታ ኣፍሊጦም እዚ ከምዚ ኢሉ እንከሎ ኣብ ኖርዌይ ከተማታት ኦስሎ ስታቫንገር ትሮንድሃይም ክሪስቲያንሳንድ ባሮም ትሮምሶው በርገን ሆነፎስ ቮልዳስሞሬ ዮቪክ ሺን ሃመርንን ዮስሃይምን ዝርከቡ ኤርትራውያን ንሾመንተ መጋቢት ንቕያን ጅግንነትን ኤርትራዊት ጓል ኣንስተይቲ ብዘንጸባርቕን ብዘደምቕን መሰናድኦታት ኣኽቢሮምዋ ብኻልእ ወገን ኤርትራውያን ነበርቲ ኣውስትራልያ ብ15 መጋቢት ኣብ ከተማ ሜልበርን ኣብ ህሉው ኩነታት ሃገርን ዞባን ከምኡውን መድረኽ ኣብ ዘሰክሞም ሓላፍነት ዘተኮረ ህዝባዊ ሰሚናር ኣካይዶም ጠቕላሊ ቆንስል ኤርትራ ኣቶ መሓር ተኸስተ ሰፊሕ መብርህ ድሕሪ ምሃብ ስጥመትን ውህደትን ሃገራውያን ውዳቤታት ኣገዳስነቱ ዕዙዝኮም ዝኾነ ኣብሪሁም ኤርትራውያን ነበርቲ ዞባ ሰሜናዊ ምዕራብ ሰሜን ኣሜሪካ ድማ ብ15 መጋቢት ዓመታዊ ዋዕላ ሃገራውያን ውዳቤታት ኣብ ከተማ ሲያትል ኣካይዶም ሓለፍቲ ኩለን ሃገራውያን ውዳቤታት ብመንጽር ዝነበሩ ብልጫታትን ዝተራዩ ጉድለታትን ናይ ዝሓለፈ ዓመት ጸብጻብ ከቕርባ ከለዋ ተሳተፍቲ ብዕምቆት ዘትዮምሉ ፈጻሚ ጉዳያት ኤምባሲ ኤርትራ ኣቶ ብርሃነ ገብረ ህይወት ስራሕ ንፈጻሚ ሃገራዊ መብጽዓም ብዝብል ኣርእስቲ ኣብ ዝሃቦ ኣስተምህሮ ኣባላት ሃገራውያን ውዳቤታት ከም ኩሉ ካልእ እዋን ተበጋጊሶ ኣብ ዘሎ ልምዓታዊ ፕሮጀክትታት ኣበርክቶኦም ክዕዝዙ ኣዘኻኺሮም ኣብ ከተማ ፖርትላንድ ኦሬገን እውን ብ16 መጋቢት ኣብ ዝተኻየደ ህዝባዊ ሰሚናር ኣቶ ብርሃነ ገብረ ህይወት ኣብ ህሉው ኩነታት ሃገርናን ከባቢናን ሰፊሕ መብርሂ ሂቦም ብተመሳሳሊ ኣብ ከተማ ቦሎኛ ኢጣልያ ኣብ ገዝጋዝ ጽላት ትምህርቲ ኣብ ኤርትራ ዘተኮረ ህዝባዊ ሰሚናር ብ16 መጋቢት ተኻይዱ ጠቕላሊ ቆንስል ኣብ ሚላኖ ኣቶ ተኽለሰንበት ኢማም ኣብ ዝሃቦ መግለጺ ኤርትራውያን ነበርቲ ኢጣልያ ኣብ ጽላት ትምህርቲ እጃሞም ንኸበርክቱ በብኸባቢኦምን በብውዳቤታቶምን ጎስጓስ ብምክያድ ተበግሶ ክወስዱ ኣዘኻኺሮም ኣቦ መንበር ማሕበረኮም ኢጣልያ ብወገኑ ምዕሩይ ዕድላት ትምህርትን ንምርግጋጽ ከምኡውን ብቕዓትን ተወዳዳርነትን ትምህርትን ንምብራኽ ክሰላሰልን ዝጸንሐ ስራሓት ብምጥቃስ ኩሉ ኤርትራዊ እጃሙ ኸበርክት ከም ዝግባእ ገንዚቦም ተሳተፍቲ ብወገኖም ኣብ ኣውርደት ንእትስራሕ ቤት ትምህርቲ ዝኸውን ወፍያታት ከም ዝገብሩ ኣረጋጊጾም ብዘይካዚ ብሓላፊ ኮማውን ውድባውን ጉዳያት ኣቶ ግርማይ ሃብተ ሚካኤል ዝተመርሐ ተመሳሳሊ ኣኼባ ኣብ ከተማ ባሪ
በአቦ መንበር ሃገራዊ ሽማግለ ኢጣልያ አቶ ኃይለ መድሃኔን አቦ መንበር መንስያት ህግደፍን ዝተመርሐ ድማ ኣብ ከተማ ናፖሊ ከም እትኻየደ ካብቲ ቦታ ዝበፅሓና ሓበሬታ ኣፍሊጡ ኣብ ካልእ ፍጻመም ሃገራዊ መልክዕ ፈተና ካልኣይ ደረጃ ማትሪክ ብ17 መጋቢት ኣብ ሃገራዊ ዓብየተ ትምህርቲ ኤርትራ ኣብ ጅዳን ሪያድን ስዑድ ዓረብ ክካየድ ጀሚሩ ኣብዛ ኣካል ናይቲ ኣብ ውሽጢ ሃገር ኣብ 14 ነቁጣታት ዝካየድ ዘሎ ሃገራዊ ፈተና 32 ደቂ ኣንስትዮ ዝርከብኦም 72 ተምሃሮ ይሳተፉለዉ ዝኸበርኩም ተኸታተልቲ ስዕብ ሃገራዊ ዜናታት መንግስቲ ናይጄሪያ ብጸጋታት ነዳዲ ሃብታማ ብዝኾነ ከባቢታት ሃገሩ ህጹጽ ናይ እዋን ሓደጋ ድንጋጋ ኣውጁ እቲ መንግስቲ ነዚ ስጉምቲ ዝወሰደ ኣብቲ ከባቢታት ዝፍጸም ዝምታን ዕንወት መስመራት ነዳድን ብናሃሪ ከም ዝወሰኸ ብምጥቃስ እዩ እቲ ድንጋገ ን6 ወርሓት ከም ዝቕጽል ዝሓበረ ፕሬዚደንት ናይጄሪያ ቦላ ቲኑቡ ንትግባር እዩ ኣሽሓት ኣባላት ሰራዊት ሓይልታት ጸጥታን ፖሊስን ከም ተዋፈሩ ኣረዲዩ ኣብ ናይጄሪያ ኣብ መስመራት ነዳዲ ኮሙን ነዳዲ ኣብ ዝፀዓና ቦታት ዝኽሰት ተደጋጋሚ ነትጉታት ምስ ዝምታ ዝተኣሳሰር ምዃኑ ዝጠቐሱ ጸብጻባት እዚ ተወሲኑ ዘሎ ድንጋገ ንምግትኡ እወታዊ ተራ ከም ዝህልዎ ይእምቱ ናይጄሪያ ብጸጋታት ነዳዲ ሃብታም እኳ እንተኾነት ብሰንኪ ሱር ዝሰደደ ብልሽውናን ጸጥታዊ ጸገማትን ተጠቃሚት ጸጋታታ ክትከውን ከም ዘይከኣለት ግን ናይ ቀረባ ተዓዘብቲ ይጠቕሱ ዝበዝሐ ህዝቢ ናይጄሪያ ካብ ካልኦት ሃገራት ኣብ ዝተሸመተ ነዳዲ ከም ዝምርኮስ እዮም ጸብጻባት ዝረዱ ፖላንድ ምስ ሩስያን ቤላሩስን ዘራኸባ ዶብ ብጸረ ሰብ ነተወግቲ ተሓጽሮ ምዃና ኣፍሊጣ እታ ሃገር ተጠቃምነት ናይቶም ነተወግቲ ካብ ዝኽልክል ኣህጉራዊ ውዕል ከም ዝሰሓበት ድሕሪ ምግላጽ እያ ነዚ ስጉምቲ ከም ትወስድ ትሕብር ዘላ ፖላንድን ሃገራት ባልቲክን ካብቲ ኣብ 1997 ዝተኸተመን ልዕሊ 160 ሃገራት ዝፈረማሉን ኣህጉራዊ ውዕል ኣብ ዝሓለፈ ሳልስቲ ከም ዝወፃ ዝዝከር እዩ ህዝባዊት ሪፐብሊክ ቻይና ህንዲ ሩስያን ኣሜሪካን ዝርከበን ገለ ሃገራት ኣብቲ ኣብ ከተማ ኦታዋ ካናዳ ዝተበፅሐ ውዕል ከም ዘይፈረማ እዩ ዝጥቀስ ፖላንድ ካብ ሩስያ ክመፃ ንዝኽእል ስጋት ንምምካት ነቶም ነተወግቲ ናይ ምትካል ስጉምቲ ከም ትወስድ እያ ገሊፃ ዘላ ይኹን እምበር ሩስያ ላዕላውነታ ንምውሓስ እምበር ንኻልኦት ሃገራት ንምጥቃዕ መደብ ይኹን ድሌት ከም ዘይብላያ ትሕብር እዚ ከምዚ ኢሉ ከሎ ፖላንድ ወተሃደራዊ ዓቕማ ንምድንፋዕ ዘመናዊ ኒውክሌሳዊ ኣፅዋር ክትውንን መደብ ከም ዘለዋ ነፂራ ድሕሪ ምውላዕ ኩናት ዩክሬን ኣብ ዞባ ምብራቕ ኤውሮጳ ዝተፈጥረ ጸጥታዊ ቅልውላው ሃገራት ዞባ ወተሃደራዊ ዓቕመን ከደንፍዓ ከም ዘገደደ ኪላታት ይጠቕሱ ኤውሮጳ ሕብረት ንኣሜሪካዊ መርበብ ሓበሬታ ጉግል 10 ሚታዊት ናይ ዓመታዊ መሸጡ ክቐጽዖ ከም ዝኽእል ኣሚቱ እቲ ሕብረት ነዚ ዝገለጸ እቲ ግዙፍ ኩባንያ ኣታዊታቱ ንምኽዕባት ሕግታት ዕዳጋ ክጥሕስ ከም ዝጸንሐ ብምኽሳስ እዩ ጉግል በዚ ብምጉዳል እምነትን ምጥሓስ ሕጋጋትን ቀሪብሉ ዘሎ ክስ መሰረት ቢልዮናት ዶላር ክቐጽዕ ከም ዝኽእል እዩ ዝግለጽ ዘሎ እቲ መርበብ ኣብ 2024 ኣስታ 350 ቢልዮን ዶላር ኣታዊ ከም ዝረኸበ እዮም ጸብጻባት ዝጠቕሱ ኤውሮጳዊ ሕብረት ኣብ ዝሓለፈ 10 ዓመታት ነቲ ኩባንያ ብተመሳሳሊ ክስታት ኣስታ 9 ቢልዮን ዶላር ከም ዘቐጽዖ ይግለጽ ሰራዊት እስራኤል ብ19 መጋቢት ኣብ ማእከላይን ደቡባውን ክፋለ ወሽመጥ ጋዛ ናይ ኣጋር ስርሒት ከም ዘበገሰ ኣፍሊጡ እዚ ስርሒት ኣብ መንጎ ሰሜናውን ደቡባውን ክፋላት ናይቲ ወሽመጥ ካብ መጥቃዕትታት ናፃ ዝኾነ ዞባ ንምፍጣር ዝዓለመ ከም ዝኾነ ሰራዊት ሃገር ኣብ ዘውፀ መግለጺ ሓቢሩ በዚ ናይ ኣጋር ስርሒት ሰራዊት እስራኤል ንመተሓላለፊ መስመር ነትራዚም ዳግማይ ብምቁፅጻር ህላዊኡ ከም ዘረጋግጽ እዩ ዝሕበር ዘሎ ፍልስጤማዊ ምንቅስቓስ ሓማስ ኣብ ዝሃቦ መግለጺ ሰራዊት እስራኤል ኣብ ወሽመጥ ጋዛ ናይ ኣጋር ስርሒት ምጅማሩ ንስምምዕ ምቁራጽ ተቑሲ ዝጥሕስ ምዃኑ ብምግላጽ መልሰ ግብሪ ከም ዝህበሉ ገሊጹ እስራኤል ካብ 17 መጋቢት ኣብ ወሽመጥ ጋዛ ተካይዶ ብዘላ ሓድሽ መጥቃዕቲ ልዕሊ 436 ፍልስጤማውያን ከም ዝሞቱን ልዕሊ 600 ከም ዝቆሰሉን ሰመዝ ጥዕና ሓቢሮም በቲ ኣብ ሰፊሕ ክፋል ወሽመጥ ጋዛ ዝካየድ ዘሎ ደብዳብ ኣብ ዝሓለፈ 24 ሰዓታት ጥራይ ኣስታት 70 ፍልስጤማውያን ከም ተቐትሉ እዩ ዝቃላሕ ዘሎ እዚ ከምዚ ኢሉ እንከሎ ሰራዊት እስራኤል መጥቃዕቱ ኣብ ወሽመጥ ጋዛ ደው ከብል ዝፅውዕ ሰላማዊ ሰልፊ ትማሊ 19 መጋቢት ኣብ እስራኤል ስጳኛን ኣሜሪካን ተኻይዱ ኣብ ከተማታት ቴል አቪቭ ባርሴሎናን ኒውዮርክን ብዝተኻየደ ሰልፈኛታት ዘቕረቦ ጸብጻብ ነቲ መጥቃዕቲ ብምኹናን እስራኤል ንዝተበፅሐ ስምምዕ ምቁራጽ ተቑሲ ከተኽብር ጸዊዖም
روسيان يوكرين تمال 19 مجابيت بدمر لعلي 350 مرقات كم تلواوت أتقاليحهم منستر مكلخال روسيا بذهب مجلس 275 أبال سراويتو نصا كم تلقو كحبرن كله سراويت يوكرين بوغونم بروسيا تقيدهم صنهم 275 أبالات سراويتو كم تفتحوا حبيرون كلتين هاجرات نزم اللوات أسرات زكايدا بمنغونينات حبرات إمارات عرب كم زخنن نتججت بسلامة ومن قد نمعرف نزكاي زلو صعري دقف كم زلون منستر مكلخال روسيا بتوساق قليصون كنات يوكرين عب لكاتيت كلتا شحن إسران كلتن كابزول لعن دحر كلتين هاجرات إن 59 جزء من اللوات أسرات كم زكايدات أبصبات يعبرون زي من اللوات أسرات زكاي زلو بريزيدنت روسيا فلاديمير بوتين بريزيدنت أمريكا دونالد ترامب بعصر شمونت مجابيت عب زقبرو ناي تليفون زرب كنات يوكرين دون مبال كم قدام يسقمتي عب تحت قرصة ساعات زكاي متقعتات كوكارس عب سمع دحري مبصحاميون زي كم دلهم كله بريزيدنت أمريكا دونالد ترامب بريزيدنت يوكرين فولوديمير زيلينسكي تمال 19 مجابيت عب زقبرو ناي تليفون زرب عب مونغو روسيان يوكرين عب تحت قرصة ساعات زكاي متقعتات كوكارس كم تسمعوا بيتصفت وايت هاوس أفليتون عبت زرب بريزيدنت زيلينسكي توسخ سرعات مكلخال اير بفلاي دما سرعات ميسايل بايتريت كوها وحتيت الله بخال وجن جلتات تاكتيك امريكا يوكرين عب زغطل معلتات عب سعود عرب كم زراخبو بمنستر قدات وصا امريكا ماركو روبينيو امريكاوي يغريتا امخاري هاغراو دحنت مايك والتزن زوصا حبراو مجلس فليتون لعلو توكلت أمريكان روسيانون زمت سنبات 23 مجابيت بسعود عرب كراخبو مقانم فليلو أمريكا ستيف ويتكوف أحبير الله بعما خارج هاجرا ودحنات مايك والتزن منستر قدات وصاي ماركو روبيون زمراح لو أمريكا مس وكلت روسيا بمخان عب زرزر نايتي كبر زغل جزاو توصيل دو ناي مبال سمع كم سرحو ستيف ويتكوف بتوساقي قاليتون زي قبلكم تخطاطلت زينا نمفصم ارستاتهم مبل 37 عامت من دمساسنا دو الزن محرار كتما فعابتن بخبز بلد دمقات تذكيرون عب هاجراو موكس هوسبيتال برهان عيني متبحث حابلان جلاكومان يكايد اللون عب نوزبات سنة تساتف النت عب كالات قدمة تمرتي عبيتها مزجيبون منجست نيجيريا بتصقاتات ندادي هابتام ابزخونه كبابيتات هاغرو هصص نايوان حدقه دنگاگه اويجون بولاند من روسيا بيلاروس نزراخبا دوب صره سبنتوكتي تحاصرو متانا افريقا اوروبا حبرتا بالعلم مربب حبريتا جوجل مقطعتي كبين كم زخل عميتون زي خبركم تخطاطلتي زينا تفصيمو مسترفو مدباتنا سلام